ወይ ሓካይም ስለ ዝኾንና ደይኮነ awareness ንምሃብ ካብ ዘንበብናዮ ካብ ዝፈለጥናዮ ካብ ተመክሮ ካብ ፈተውትና መሓዙትና ዝረኣናዮን ዝሰማዕናዮን awareness ንምሃብ እዩ እቲ ዕላማ ማለት እዩ ኖመዓልቲ ንሪኦ ነገር ሰለስተ ነገር ኢና ክንርኢ ኣነ ሕፅር ብዝበለ መገዲ ቅልል ብዝበለ ኩሉ ክርድኦ ብዝኽእል ከቕርቦ ክፍትነ ሰለስተ ነገር ነጥብታት ኢና ክንርኢ ኖመዓልቲ እቲኣ ቀዳመይቲ ኦዘምፒክ እንታይ እዩ ካልአይቲ ዘስዕቦ ጉድኣት ሳልሰይቲ ከዓ ቅድሚ ንክንወስዶ ምውሳና ንገዛእ ርእስና እንታይ ኢልና ክንሓታ ኣለና እዚአን ሰለስተ ነገራት እዚኣተን ክንርኢ ኢና ካልኦት ኣሕዋትና ሰብ ሞያ ስለ ዘለዉ እውን ብድሕሪ ናተይ ፕሬዘንቴሽን ኣስፋሕ ኣቢሎም ክገልፅዎ ክፍቱን እዮም ማለት እዩ ኦዘምፒክ እንታይ እዩ ኦዘምፒክ ብመሰረቱ ንመን እዩ ዝወሃብ ወይ ካብ መጀመርያ ንመን እዩ ተሰሪሑ ንሕማም ሽኮር ታይፕ 2 ዲያቤቲክ ዘለዎም ሰባት እዩ ተሰሪሑ ንዕኦም ከዓ ዝወሃብ ነይሩ ካልኣይ ብካልኣይ መገዲ ከዓ ኣብዚ ሰዓት ኣብዚ ግዜ እዚ ብዝያዳ ኣዝዩ ህቡብ ኮይኑ ዘሎ ከዓ ንሚዛን መጉደሊ ተባሂሉ እውን ንሰባት ይወሃብ ስለ ዘሎ እዩ ማለት እዩ ኣወሳስድኡ እንድሕር ኢና ኣብ ሰሙን ሓንሳብ ኢኻ ትወስዶ እቲ ኦዘምፒክ ኣነ ዝመስል እዚኡ መርፊኡ ስለዚ ኣብ ሰሙን ሓንሳብ ትወሃብ ማለት እዩ ኣብዚ ሕጂ እዋን ንሚዛን ንምጉዳል ዝወሃበሉ ምክንያት ሸውሃት ናይ ምዕፃው ተኽእልኡ ኣዝዩ ልዑል ስለ ዝኾነ ምስቲ ናይ ካልኦት መድሃኒታት ኣወዳዲርካ ማለት እዩ ብክልተ ኤሞታ ስላይድ ናይ መጀመርያ ክትገብራ ትኽእል ስላይድ ናምበር 1 ፕሊዝ ብ2017 ንሕማም ሽኮርያ ዘለዎም ሰባት ክወሃብ ጀሚሩ ካብ 2018 ክሳብ 2020 ደሎ ግዜ ከዓኒ ዶክተራት ኦፍ ሌቨል ንሚዛን ንምጉዳል ክእዝዙ ጀሚሮም ሰባት ከዓ ብብዝሒ ክገዝእዎ ጀሚሮም ማለት እዩ ብ2021 ከዓኒ FDA ኣፕሩቭ ኮይኑ ኦዘምፒክ ኣብዚ ትርእይዎ ከም ዘለኹም ከዓ ብ2023 ንክትረኽቦ ኣዝዩ ኣሸጋሪ ነይሩ ዋላ ናይ ሽኮር ሕሙማት ዝኾኑ ሰባት ንክረኽቦ ኣይከኣሉን ምክንያቱ ብብዝሒ ሰብ ንክጎድል ኢሉ ይወስዶ ስለዝነበረ ንክርከብ ኣዝዩ ኣሸጋሪ ነይሩ ማለት እዩ ኣብ 2024 ከዓኒ እቲ ናይ ጥዕና ፀገም የምፅእ ከም ዘሎ ብብዝሒ ሪፖርት ተገይሩን ኣብ ዜናታት ከዓ ክስማዕ ጀሚሩን ስለዚ ናፍታ ካልአይትን ሳልሰይትን ስላይድ ንኸይድ ስለዚ ኦዘምፒክ ህቡብ ዝኾነሉ ምክንያት ደሞ እንታይ እዩ ስለምንታይ እዩ ህቡብ ኮይኑ እቲ ቀዳማይ ነገር ቁልጡፍ ምጉዳል ናይ ክብደት ከርኢ ስለ ዝጀመረ እዩ ምስ ካልኦት መድሃኒት ኣወዳዲርካስ ካብ 10 ክሳብ 15% ናይ ኣካላት ጉድለት ስለ ዘርኣዩ ብብዝሒ ሰባት እዩ ሓደ እዚ ህቡብ ገይርዎ ካልኣይ ነገር ኩልና ከም ንፈልጦ ሶሻል ሚድያ ህቡብ ገይርዎ ብዙሓት ህቡባት ሰባት ከም ዝወሰድዎ ከም ዝጎደሉ ተዛሪቦም ቢፎር ኤንድ ኣፍተር ናይ ቅድሚ እቲ መድሃኒት ምውሳዶም ዝነበረ ስእልን ዳሕራይ ምስ ወሰድዎ ዝነበረ ስእልን ክጥቅዑ ስለ ዝጀመሩ ብብዝሒ ብሚልዮናት ዝኣኽሉ ሰባት ሪኦሞ ማለት እዩ ስለዚ እዚ ከዓኒ ኣዝዩ ህቡብ ገይርዎ ሳልሳይ ከዓኒ ይቕሬታ እቲ ናይ ኣቋራጭ መገዲ ወይ ከዓ ብሓፂር ግዜ ንክትጎድል ዝሕግዝ ስለ ዝኾነ እዩ ማለት እዩ ስለዚ እዚ ይመስልቲ ቤዚክ ዝኾነ ሓበሬታ ናይ ኦዘምፒክ ሕጂ እንታይ ኢና ክንርኢ ከም ኩሉ መድሃኒት ዝኾነ መድሃኒት ከም ንፈልጦ ሳይድ ኢፌክት ኣለዎ ኦዘምፒክ ከዓኒ ርእሱ ዝኸኣለ ሳይድ ኢፌክት ኣለዎ ሕጂ እንታይ እዩ እቲ ሳይድ ኢፌክት ናቱ ኢና ክንርኢ ወይ ከዓ ጉድኣት ዘምፅኦ ጉድኣት ማለት እዩ እቲ ብብዝሒ ዝረኣየሉ ዕግርግር ናይ ምባል ተምላስ ውፅዓት ናይ መዓናጡ ቃንዛ ድርቀት ከምፅእ ክእል እዩ ካብኡ ሓሊፉ ከዓኒ ሎው ብላድ ሹገር ወይ ከዓ እቲ ናይ ሽኮር
عقن أزي تحت كبر يخلي أسون حدا جنا إن دحر أزي تحت كلنا خنفلط مالتي كل جود أتونا لو سخاني أجري ناي مرقع ناي عين خامت كام ويك أبوس حد سبات كومبلينز جبروخا حوز وسكبلهم جميرو أب عرت بتصحون ريبورت استجبر الله مالتي عموت تنكف ناي متنفاس حصرت كم تسالك خل ساعات ناي محقق كم تقدمات زرعنايو أزي زحول سخون أزي زخبده ريبورت استجبر خاني جلا سبات depression ويكأن ناي نفس مقتل سمعت كم زمتسالهم جلا سباتون كليت ناي متنكف سايد إفكت خم زمتسالهم قاليصهم كليت تنكف of course نتاي قدام أجرق حبتيو متكام كسمع كايكال ملكتاتون كتري إخا مالتي حنجو خم زتري ودلهم أبز سألي التبج عدلات مجمرة ويكأن نورمال كومن كسمع كازف إليو تحدث كبد زبالة إيو تبغي يحكوا الله أزيو زخابة إيه مالتي سلازي أب I think زي طبقاتنا نايت طبقات ويب سايت زخادة زما تسايو تخلو تري ودلهم سايد إفكت خا أبز تجلي صلوا صاب ناي تايرويد كانسر كال كبد زبالة نجارات صعبينات اللوا مالتي سلازم دحر كافت تقمو صعبينو دو يبزح ولا تقمو زي بعلنا ينات نحنا وساني إيزو مركوس مالتي جن سلامنتاي دا أمون دحر سلامنتاي دا أمون دحر أزيو كمز عينات كبيد زخونة سايد إفكت ألو خوينو سي نمنتاي يزرقح ألو نمنتاي دكتوراتي هبوخا نمنتاي كيتا وحبا سقاي بلنزبل حتو خنحتت نخقلينا ندحر كان زمت كوينو ندحر طعنا نازتن كفانا خوين خنكسوم نخقل اندينا سب كخصوم انديو اي فرح انديوم زبل حتتاتون ببزح نسمعنا زيعا افتي اناي اوزمبيك تبل باكو زيعا يعني مساعة تمتصق حبريتا ازيعا تري ورلهم ازي بزح ورقتي ازي بزح صحف يدلو مجمرة كما يجركا تطقملو دحر مغلاصهم السايد إفكت خاب ملؤ بزت تصحيف له مالتي هجي نحدا كامبان ختكسو تخقد إلهم توم طبعاتات اندحر السايد إفكت ببزحي داي صحفو وي قلت غيرهم تدايا قميد أمي كم زنر يدلنا قل كله إزز بالنا ونقر عبزي تصحيف له سلازي مرج أنا إيه مالتي فاتينا نوصدو نايب علينا حلافنتنا نوصد نبر حلافنت كوصدو لنا زخقلو نسوم زي صحفو نجار نسوكو نفنات رحيو مالتي كان منتاي تفقيدو نمنتاي سقيلو فك قدالو عند بزح حساب زحمم على خينو حدا ريبورت كمز رأخو عبزيناتات كمز مص جلا عديتات مرعانا يدق انسكا خغودل إلن مدحانيت كوستو مس جمرة خصاب أموت زبصحن ونالو جلا سباتون هاندبتا عرت أغوانيفوم جلا سبات كليتهم تتنكيفهم بزح زخونه سايد إفكت عب سبات كم زبصحة تجليص له جن اندحر كم زخينو عب تلفزيون عب زينا يوم تصورلو عب استفعل عليه حبريتات بصحف نرخ وإنا اندحر كم زخينو جن منتاي تزرق حدولو منتاي تطول يبالو حد صار نايزي عملسي بزعبا ناي شجارة متكاخينا كنرئي شجارة بفيديو أزيو زاسكحك فيديو معرخندي نأكلاتنا يحسي انتاي تنقتاتالو فيديو تاتالو سئلتاتالو سبات نومي بزعبا ناي متكاخ انتاي قدعات يمت دارقا دي فلت يلا مغنياتو أكل يتزارقي حدولو جن زخلو ندا فلط أخلو استيلي شيئت قالو شجاران تاي زمت نقرا ما قدخا لبختن كفخقل ممكان كمتص خقل موت كاسعب خقل بزح نجار كمتص زخل جن ستيلي شيء قالو اب عداقه علو منغست ايكل كولون انتي طرحه مامصيام دلو حبريتا طرحي دلو سلازي خابز انتينا نري حبريتا اقداسي حبريتا اندحر لنا خا بعلنا حلافنت نوسد
ኣብቲ ንውስኖ ውሳኔ ማለት እዩ ስለዚ ሓበሬታ ዝኾነ ነገር ቅድሚ ምውሳንና ሕማቕ እንተዝኸውን ኣብ ዕዳጋ ሃልዩ ሕማቕ እንተዝኸውን ዶክተር ሂቡና እቲ ሓደ ዝዓበናሉ ሓደ ሕማቕ ልምድታት ኣለና ዶክተር እንድሕር ሂቡካስ ዋላ ሓንቲ ነገር የለን ወይ እቲ ቤዚክ ዝኾነ ሳይድ ኢፌክት ነግረኻ እሞ እቲ ካልእ ብደቂቕ ተፃሒፉሎ ከምዚ ዘሎ ባዕልኻ ኢኻ ከተንብቦ ክትረኽቦ ዘለካ ማለት እዩ ስለዚ ኣብ ከምዚታት ነገር ሓላፍነት ባዕልና ኢና ንወስድ እንድሕር ሓላፍነት ካልእ ሰብ ካልእ ኣካል ደይወስደልና ኣሎ ኮይኑ ከዓኒ እንታይ ኢና ክንገብር ዘለና ባዕልና ክንመራመር ኣለና ክንፈልጥ ክንሓትት ኣለና ናብ ዶክተር ከድና እንድሕር እቲ ምናልባት ሓበሬታት ሳይድ ኢፌክት ፕሪንት ጌርኩም ክትቡኑ ዶ ትኽእሉ ክንብል ንኽእል እንድሕር ኣምፂእናዮ ከዓኒ ኣተርጊሞም ክነግሩና ዝኽእሉ ሰባት እውን ክንሓትት ንኽእል ኢና ስለዚ ኣፀቢቕና ከይፈለጥና ኣይንውሰድ ማለት እዩ ካልእ ቅድሚ ምውሳድና እንታይ ኢልና ኢና ክንሓትት ዘለና 7 ነገራት ኣብዚኣ ስላይድ ከም ዘላ ክንሓትት ኣለና ንምንታይ ዝወስዶ ዘለኹም ክጎድል ደ ወይ ሕማም ሽኮር ስለ ዘለኒ ደ ዋላ ኣብ ሶሻል ሚድያ ይርኦ ስለ ዘለኹ 10 ግዜ ኣድቨርታይዝ ክትጎድል ትኽእል ኢኻ ንዶክተርካ ተዛረቦ ከምዚ ዓይነት ኣካላት ክህልወካ ክእል እዩ ፅቡቕ ናፍቲ ዝነበርክዮ ቅድሚ ምውላድክ ዝነበረ ቅርፂ ክምለስ ክእል እዩ ብዙሕ ኣዝዩ ፀቕጥታት ዝገብር ኣድቨርታይዝመንት ትርኢ ስለ ዘለኹ ደ ዋላስ ሂወተይ ክቕይር ላይፍ ስታይለይ ክቕይር ስለ ዝደለኹ እየ ዝወስድ ዘለኹ ኢልና ንነብስና ክንሓትት ኣለና ካልእ ሜዲካል ንዓይ ቁኑዕ ድዩ ካልእ ከዓኒ እዚ ኩሉ ሳይድ ኢፌክትስ ንክወስድ ከድልው ደ እቲ ሳይድ ኢፌክትታት ኣንቢብካዮ ኣለኻ እዚ ነገር እዚ እንድሕር ኣጓኒፉንስ ከመይ ይኸውን ናይ ብሓቂ ኣካላተይ ሬድሎ ድዩ ኢልና ንሕተት ከምኡ ከዓ ንነዊሕ ግዜ ደ ክወስዶ ክሳብ መዓስ እዩ ምክንያቱ ንነዊሕ ግዜ ሂወትካ ሙሉእ ትወስዶ ነገር ኣይኮነን ኦፍኮርስ ኣብ ሓደ እዋን ከተቋርፆ ኢኻ ማለት እዩ ድሕረይ እቲ ናትካ ሜንታል ሄልስካ እቲ ናይ ኣካላትካ ከመይ እዩ እዚ ትገብሮ ዘለኻ ሲ ጥዑይ ክትከውን ሄልዚ ክትከውን ስለ ዝደለኻ ድዩ ዋላ ቁልጡፍ ዝኾነ ወይ ከዓ ኣቋራጭ ንብሎ ብልምዲ ኣቋራጭ ዝኾነ ፊክስ ስለ ዝደለኻ ብቁልጡፍ ኣብ ክንዲ ብኤክሰርሳይዝ ብጥዕና ዘለዎ መግቢ ቀስ ዝበለ ኣካይዳ ንኣካላትካ ኣብ ነዊሕ እዋን ወይ ከዓ ሎንግ ተርም ደይጎድእ ነገር ኣብ ክንዲ ትወስድ ኣቋራጭ ትደሊ ኣለኻ ብሕፅር ዝበለ ነገር ኣብ ሰሙን ሓንሳብ ተወጊእካ ቅልጥፍ ኢልካ ክትጎድል ትደሊ ኣለኻ ስለዚ ንነብስና ከምዚ ኢልና ክንሓትት ኣለና ካልእ ነገር ነብስና ሶሻል ሚድያ ኣብ ሓድስ ንሪኦ ኩሉ ግዜ ዝመፀና ነገር ሓቂ ይኮነን መብዛሕትኡ ፊልተር ኣሎ ከም ትፈልጥዎ ኣብ ቲክቶክ ደይንስኻ ከምስለካ ክእል ኩሉ ነገር ብዓብኡ ከዓ ኤዲት እውን ክገብርዎ ይኽእሉ እዮም ካልእ እቲ ሪያሊቲ ብዙሓት ሰባት በዚ ተዳፋፊኦም ዝወሰድዎ ኣዝዩ በቲ ሳይድ ኢፌክት ምስኦም ይነብር ኣሎ ስለዚ ኣየን ኢኻ ክትመርፅ ርጉዲ ፅቡቕ እዩ ረጊድ ኮይንካ ቀፅል ማለት ኣይኮነን ግን እቲ ትወስዶ ውሳኔ ሳየን እዩ ሎንግ ተርም ቀስ እንዳበልካ ጥዕናኻ ደይሃስድ እዩ ዋላ ኣቋራጭ ሽዑ ጥዕናኻ ይህሰ እንታይ ኢኻ ክትገብር ስለዚ ኣዚና ክንሓስበሉ ኣለና ከም ዝበልናዮ ብብዝሒ ንሪኦ ስለ ዘለና ኣዴታት ንኣሽቱ ኣሕዋትና ኩልና ክንጎድል ኣለና ንሪኦ ነገር ይደፋፍኣና ስለ ዝኾነ ኣብ ንውስኖ ውሳኔ ኣዌርነስ ከነምፂና ብዛዕባ እዚ ንዛረብ ዘለና ማለት እዩ ስለዚ ኩሉ ንገብሮ ነገር ንውስኖ ነገር ኣፍልጦ እንድሕር ደይብልና ዓይነቶም ክፎ ፍልጠት ከዓ ካበይና ንረክብ ካብ ምሕታት ንዶክተርና ካብ ኢንተርነት ሰርች ብምግባር ንሰብ ሞያ ብምሕታት ብምንባብ ብምምርማር ስለዚ ቅልጥፍ ኢልና ሃንደራ ኢልና ንሓደ ነገር ኣይንእቶ ከይተመራመርና ማለት